ኣታ ወዲ ገርመካ እዩ፣ ውላድ ኣብዩና። ተጸዋወገ። እምቧእ፣ እንታይ ጸገሙ ትብል ኣታ? ካበይ እቲ ጸገምከ? እቲ ጸገም ዶ በል ሓዘኒ። ሕጂ ሓደ መርመም ዛንታ እየ ክነግረካ። እምቧእ፣ ከመይ ማለት እዩ መርመም ዛንታ? ካብ በዓልቲ ቤትካ ዘይትጽበዮ ኣቐንዛዊ ጽዋ። ዓቕሚ ትዕግስተይ ዘጸንቅቕ ዘረባ ከየስምዓኒ ተማህለልኩ። መፈንጠርያ ሜላት። ደራሲ ሜሮን ሃብተማርያም። ተራኺ ሙሴ ግርማጽዮን። ነቲ ድቂ ባዕላ ሜላት እያ መከላኸሊ እናተጠቕመት ትንጽሎ ነይራ። እምቧእ፣ እንታይ ትብል ኣታ? ብግዕዘይ ግብርታታ ምግራመይ ወዳእኹ። ከምዛ ዝብለካ። እምቧእ፣ ስለምንታይ ግን? ኣርመመኒ። ከምኡ ተዘይገይረ ሕሉፍ ወልፍታተይ መግትኢ ክረክብ እኽእል እዩ እያ ትብል ንሳ። እምቧእ፣ ኣየናይ ወልፊ እዩ ዝኸ? እምቧእ፣ ጋሻ ኣባይ ትኾን ንስኻስ? ዕብዳና መዓስ ወጺኡላ ነይሩ ኢልካዮ ኢኻ? ወልፊ ለይታዊ ትልሂታት እምበር ወልፊ ዕንደራን ዳንኬራን። እምቧእ፣ ከምኡ ከም ዝጀመረት ደኣ መዓስ ኢኻ ፈሊጥካ ንስኻኸ? ሕሱም ፍቕራ ጋሪዱ ሒዙኒ እምበር፣ ኣደይ እውን እኮ ብድሕረይ ብዙሕ ግዜ ደገ ከም ትሓድር እያ ትነግረኒ ነይራ። እዚ ናይ ብዙሕ መዓልታት ትዕዝብትታት ምዃኑ እውን ርድኣኒ እዩ። ምኽንያቱ ኣደይ ሕማቕ ትርኢት እንተዘይትዕዘብ ኣይመጋለጸታን። ኣደይ ካብ ቀደም ትብለኒ ቃል ነይራ። ጓል ሰብ ተመሪዕኻ ዋላ ይጸንክርካ ንፍታሕ ኣይትተሃንደድ። ብኸምዚ ዓይነት ማዕዳ ዘዕበየት ወላዲት ከመይ ገይራ ሕጂ ብሰይቲ ወዳ መርገጺኣ ትቕይር ኢለ ግን ኣይሓሰብኩን። ናይ ሓማትን ሰይቲ ወድን እዩ ዝኸውን ብምባል ሸለል ኢለዮ። ብኻልኦት ሰባት ዝመጸ ምኽሪ ምስ በዝሓኒ ግን ርግኣት ከም ዝስእን ኮይነ። ኣመና ተጨኒቐ። በዓልቲ ቤትካ ኣብ ፈቐዶ ለይታዊ ትልሂታት ክትረአ ጀሚራ ንዝተባህለኒ ዘረባ ከመይ ገይረ ሓቅነቱ ከም ዘረጋግጾ ሓርቢቱኒ። እዚ ዝበሃል ዘሎ ተኾይኑ ግን ኪኖ ምትዕጽጻፍ ተበላሒተ ኢድ ብኢድ ክረኽባ ከም ዘለኒ ነብሰይ ይነግረኒ ነይሩ። ቅድሚኡ ግን ውጹእ ሓሶት ክኾነለይ ናብ ኣምላኽ ጸሎት ኣዕረግኩ። እሞ ጸሎትካን ውጽኢቱንከ ከመይ ተጋጠሙ? መጀመርያ ነቲ ነገር ሓቅነቱ ንኸረጋግጽ ሓደ ነገር እየ ምሂዘ። እንታይ ዓይነት ሜላ? ሓሙስን ረቡዕን ክገይሽ ምዃነይ ሓቢረየን ካብ ገዛና ምውጻእ ነይሩ ዝተጠቐምኩሉ ሜላ። ዘግይሽ ምኽንያት ግን ኣይነበረንን። ኣብ ኣስመራ እየ ተሓቢአ ውዒለ። ደሓር ምስ መሰየ ንሳ ክትኣትዎ ናብ ዝተባህለ ዕሙር ለይታዊ ትልሂታት ገስጊሰ። እምቧእ! እሞ ረኺብካያ ዶ እሞ? ሓሶት ክኾነሉ ኣነ እውን ከም ናቱ ኣብ ከቢድ ጸሎት ተማዕቆብኩ። ዕድል ኣይገበርኩን። ኣብቲ ብዙሓት መንእሰያት ኣጋቢኡ ዝነበረ ዓቢ ኣዳራሽ፣ ሜላት ከም ኣባ ጓይላ የማነ ጸጋም ክትናጠር ርእየያ። ምስ ሓደ ወዲ ክስዕስዕ ጸኒሓ፣ ምስቲ ሓደ ትሕቆፍ፣ ምስቲ ሓደ ትበኣስ፣ ምስቲ ሓደ ትስሕቕ። ብሕርቃን ርእሰይ ክጸውር ኣይከኣልኩን በቃ። ምናዳ ምናዳ ካብ ሓደ ወዲ ሽጋራ መንጢላ ከተትክኽ ምስ ረኣኽዋ፣ ልክዕ ከምታ ተትክኻ ዝነበረት ሽጋራ ነዲደ፣ ተኸኽ ተኸኽ ኢለ ትፈልጥ። ምሉእ ምሸት ክከታተላ ኣምስየ። ካብ ዓይኒ ሰብ ተሓቢኣ ትገብሮም ዝነበረት ግዕዘይ ኣካይዳኣ ብዓይነይ ርእየዮ። እዚ እንክፍጸም ውሽጠይ ብጓሂ ይቀራጠም ነይሩ። መኪናይ ኣብ ሓንቲ ጸባብ ኣንጎሎ ነይራ። ሜላት ብንብረተይ ትዕውል ነይራ ማለት እዩ። ኣብኡ ኮይነ በቃ ከም ሕሱም ነቢዐ፣ ነቢዐ፣ ነቢዐ። ደሓር ካብቲ ዘምሰየትሉ ባር ወጺኣ፣ ምስ ሓደ ጎበዝ እናተደጓደጓት ናባይ ክትመጽእ ምስ ረኣኽዋ፣ ብፍጥነት ካብቲ ቦታ ተኣልየ። ኣቦይን ኣደይን ብጻዕሮም ዝሃነጽዋ ቤት ደፋር ጓና ክዕቅል ኣብ ምሽብሻብ ነበረ። እቲ ደፋር ከምቲ ኣነ ንሜላት ናይ ንግስቲ ኣንከባኽባ ዝገበረላ ኣይቀደመን። ኣነ እንተ ዝኸውን ቅድሚ ንሳ ካብ መኪና ምውራዳ ባዕለይ ከይደ ምኸፈትኩላ። ሰብ ብፍታው ሕስረት ብህግ ይመስለኒ በቃ። ንሳ ቀዲማ ሰንደልደል እናበለት ማዕጾ መኪናይ ከፊታትሉ። ኣብ ገዛእ መኪናይ ንሱ በጥረምረም እናበለ ክወርድ ምስ ረኣኽዎ፣ ሕርቃነይ መሊሱ ሰማይ ዓሪጉ። ኣካይድኦም ናይ ሽንቲ ብዕራይ ቅርጺ ነይርዎ። ልዕሊ መጠን እዮም ኣልኮል ኣብዚሖም ነይሮም። ሰብ ከይሰምዖም ቅድም ንዓይ ሓንጊሩ ዝሊልዋ። ጸኒሑ ንሱ ስዒብዋ። በቃ ስራሕ ቆሊዑ በጃኻ ኢለካ። እንታይ ትብል ኣለኻታ? እሞ ንስኻ ኸዳ እንታይ ትገብር ነይርካ? ተወከስክዎ። ካብ ርሑቕ ኮይነ እየ ነቲ ሕማቕ ትርኢት ዝከታተሎ ነይረ። ኣብቲ ክንረኣየሉ ኣይንኽእልን ኢና ኢሎም ዝኣመንሉ ናይ ሕጽኖትና ዝነበረ ጎጆይ ሜላት ብድፍረት መሪሓቶ ኣትያ። ብቐስታ ስዒበዮም። ገዛ ንምሽጓር ግዜ ኣይነበሮምን። ሕልሚ ክኾነለይ ተመንየ። ደጋጊመ ናብ ኣምላኽ ኣጻሊተ። ኣብ ጋህዳዊት ዓለም የውጠጢ ምንባረይ ግን ኣረጋጊጸ። ኣካላተይ ደንዚዙ ተሪፉ። ኩሉ ህዋሳተይ ብፍቓዱ ዝምእዘዝ ኣይነበረን። ኣእዳወይ ፈጥፈጥ ክብል ርዳእኒ ነይሩ። ኣብ ገዛእ ገዛይ ብራዕዲ ተወሪረ። ናብታ ዝነበርዋ ክፍሊ ብበላይ ትበል ኣትየ። በቃ ሰለስቴና ተፋጠጥ ምስ ኮነ፣ እቲ ክብረይን ክብሪ በዓልቲ ቤተይን ዝገሃሰ ጎበዝ፣ እንተስ ተግባሩ ሕፊርዎ እንተስ ፈሪህኒ፣ መላእ ነብሱ ከንቀጥቅጥ ተዓዘብክዎ። ሜላት ግን ነቲ ህሞት ብኣውያት እያ ቀሊሳቶ። ተዓንዚዛ ክትጥምተኒ ጸኒሓ፣ ኣብ ብርከይ ተደፊኣ፣ "ስተረኒ፣ ስተረኒ" እናበለት ክትግዕር ጀመረት። ሽዑ ለይቲ ህይወቱን ህይወታን ኣጥፊኤ ንባዕለይ ክጠፍእ እዩ ነይሩ መደበይ። ኣደይ ግን በልሕ ንዓና ከም ዘየዋጽኣና ኣብ ሓጺር ግዜ ኣእሚናትኒ። ፖሊስ ክንሕብር ምዃንና እውን ሓቢራትኒ። ኣይደንጉየትን። ኣደይ ባዕላ ደዊላትሎም። ኣየጸበዩናን ከኣ ኣብ ሓጺር ግዜ ፖሊስ ኣብ ገዛና ጠበሽ ኢሎም። ካብቲ ክብረት እምበር ሕስረት ዘይረኣየትሉ ገዛ ሜላት ብሕስረት ተጎቲታ ወጺኣ። ኣነ ኣዝየ ሕማቕ ስለ ዝነበርኩ ክሳብ ዝዝሕል ኣብ ትሕቲኦም ክጸንሕ ኣደይ ንፖሊስ ለሚናቶም። በቃ ከምኡ ድማ ተገብረ። ድሕሪ እዚ ነገር ብፍትሕ ተወጋጊኑ። ናብርኡ ብንቡር ክቕጽል ፈጺሙ እዩ ዘይከኣለ። ሰላማዊ ህይወቱ ዘራጊ ማዕበላት ተማሲሕዎ ንቡር ሩፍታ ተሓድገ። እቲ ዝኸፍአ ሜላት ተማቓሊት ሕሳማ ገይራትኒ። ብዘይ ድምጺ ንብዓቱ ንግዳም ተዛሕዝሐ። በቃ፣ በቃ። ዝነበረ ሕማም ክማቐሎ ገዲዳትኒ። ርእሱ ነዛነዘ። እንታይ ትብል ኣታ? ዋ፣ እንታይ ሕማሙታ? ከቢድ ራዕዲ ይስምዓኒ ነበረ። ተርባጸይ ንባሕሪ ህንጡይነተይ ኣናወጾ። ኣይ፣ እንታይ ከይከውን ኢልካ ኢኻ? HIV እምበር። ከም ህፃን ኣፉ ጋሊሁ ተነኽነኸ። እ? ዋ፣ እንታይ ትብል ኣለኻ? እውይ፣ እውይ፣ እውይ። ስምባደይ ርእሰይ ብምንቕናቕ ክገልጾ ፈቲነ። ካብኡ ሓሊፉ ንዝጉጽጉጸኒ ዝነበረ ሃሳይ ጓሂ ብንጹር ከጋልጾ ኣይደለኹን። ምኽንያቱ ንኣራም ከጸናንዖ እምበር ከናብዖ ኣይመጻእኩን። በቃ፣ በቃ። መሬት ኣፋ ገሊሃ ክትውሕጠኒ ተመንየ። ነብሰይ ጸይነ። ኣይበልዕ ኣይሰቲ ኮይነ። ጨርቀይ ደርብየ። ፀሓይ ዓለም ከም ዘይትምልከተኒ ግዳም ምውጻእ ገዲፈዮ። ርእሰ ተኣማንነተይ ኣጥፊአ። ደገ እንተወፅየ ዝረኣየኒ ሰብ ብዛዕባይ ዝዛረብ ዘሎ ኮይኑ ዝስምዓኒ። በዚ ምኽንያት ዓመት መመላእታ ካብ ገዛ ከይወጻእኩ ኣሕሊፈዮ። ድሓር ግን ብምትብባዕ ናይ ፍሬታ ሓፍተይን ኣደይን ናብ ደሓን ኩነታት ተመሊሰ። ኣብ ዓመት ናይታ ግናይ ፍጻሜ እዩ ዝነበረ። ገዝኦም ጸጸኒሑ ናይ ክፈቱና ምልክት ኣስምዐ። ዋ፣ ናይ መን ደኣሉ ዝኳሓኳሕ? ኣደይ ራሄል ክኸፍትኦ እናመጻ ዝተዛረብኦ ቃል እዩ። መጻእኩ፣ መን ኢኻ? ተዳህያ። ማዕጾ ምስ ተኸፍተ ኣዒንተን ክእመን ዘይከኣል ትርኢት እዩ ኣንጊዱ። ሰበይቲ ወደን ነበር እያ። ገጻ ብርእዩ ተደዊኑ፣ ጸማልያ ተቐቢኣ፣ ዝተዓዃለለ ናይ ሕሰም ማዳታት ኣብ ፍረ ገጻ ተዘሪኡ ነበረ። ብዘይ ዘረባ ብሓውሲ ምግራም ኣተኪራ ጠመተታ ኣደይ ራሄል። ዝበደለ ዶ ጥዑም ረክብ ኮይኑ? ኣይ፣ ታሕተዋይ ከንፈረን እናነኸሳ ብውሽጠን ኣጉረምረማ። ኣደይ ራሄል፣ ኣደይ ራሄል፣ ኣደይ ራሄል። ዳሃይ ሜላት፣ ዳሃይ ሜላት ጠምዩ ናይ ዝወዓለ ለማን እዩ ዘጥዕም። ገጻ ጓህሪ መሲሉ ኣዒንታ እምበረ መጠን ናይ ጣዕሳ ንብዓት ከንጀርብብ ጀመረ። ኣዒንቲ እታ ለዋህ ወላዲት እውን ናይ ድንጋጸ ንብዓት ጠራቐሙ። ኣደይ ራሄል፣ ብቻኺ ንቕረ በልለይ፣ ብቻኺ ቅረ በልለይ፣ ብቻኺ። ከም ገበል ኣብ ባይታ ሰፋሕፋሕ ብምባል ልመናኣ ኣስምዐት። እታ ኣደ ነብሳ ግንብንብ በላ። ከምኣን ከም ፍረ ወይኒ ጓላን ጓል ኣንስተይቲ እያ ኣብ ብርካ ተደፊኣ ትልምና ነይራ። ነብሳ ምግባር ኣብያ። በቲ ሓደ ወገን ከኣ ኣብ ልዕሊ ወዳን ህይወት ናይቲ ገዛን ዝገደፈቶ በሰላ ዘኪራ ቁስሊ ልባ ተተናኸየ። ኣበሳኽስ ኣነ ደሞ ሕጂ ሓዲገልኪ ክሕደገልኪ ኮይኑ? ይቕረ ድማ ንዓይ ዘይኮንኪ፣ ነቲ ናይ ልቡ ኣሚኑ ህይወቱ ዘይበቐቐልኪ ኣራሚ ክትብልዮ እዛ ጓለይ። ኣይ። ኣይ። በዚ መጺኡ ዘይተባህለ ኣብ ኣዒንቲ ኣደይ ራሄል ንብዓት ኣዛረየ። ነፍሰን ዘይኽእለን ለዋህ ኣደ እየን። ኣደይ ራሄል፣ ንኹላትኩም እዩ እቲ ሜላት ዝበደለቶ በደል። ስለዚ ንኹሉ ንውሽጢ ሰቲርካ ቅረ በልላ። ሓደ ካብቶም ጸኒሓ ዘስተውዓለትሎም ምስኣ ዝመጹ ኣሕዋታ እዩ ተዛሪቡ። እዚ እንክግበር ኣራም ዓውዓው ዝብል ድምጺ ሰሚዑ ብውሽጢ መጺኡ ተሓወሶም። ዋ፣ እንታይ? ዋ፣ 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 እንታይ ዝግበር ዘሎ? እንታይ እዚ? ኣእዳዉ እናነጸገ ከም ናይ ኣእምሮ ሕሙም ኣንጸርጸረ። እግዚኣብሔር እስማዕኩም፣ በጃኹም ስምዑና፣ በጃኹም ብማርያም ኢለኩም፣ በጃኹም። ሓደ ካብቶም ከተዓርቑ ዝመጹ ናይ ክህነት ማዕረግ ዝነበሮም ኣቦ እዮም ተዛሪቦም። ሕደጉ ክሕደገልኩም እዩ ንዝብል ቃል ኣይነጥሓሶ እዞም ደቀይ። ቃል ወንጌል ተጠቒሞም ነገራት ከመዓራርዩ ተጓየዩ ኣቦይ ቀሺ። ከም ዝብለካ እዩ፣ ዓቕሚ ሜሉ ኪኖ ንብዓት ሓይሊ ይነበሮምን። ምስ ነብሳ ተወዲኡ ዝረኣኽዎ ካብ ብልቢ ሓዚነላን ደንጊጸላን። ሽዑ እንታይ ኢላትኒ መስለካ? ንብዓት ኣዋህሊለን ዝነበራ ኣዒንቱ ጸሚቑ ብምስዳድ ክዛረበኒ ጀመረ። ሕጂ ኣነ ዓለም ከይቀየርኩ ዋጋ ሓጢኣተይ ተኸፊለ እየ። ዓለም ዝሃብካያ ዘርኢ ከም እተብቁል እውን ምሂራትኒ። ንዘይፍትሓውያን ፍትሒ ከም እተነግስ እውን መምህር ገይራትኒ ኣላ። ግና ዝተርፈኒ ነገር ኣሎ። ምስ ሞትኩ ንኻልኣይ መግረፍቲ ከይሕየር በጃኻ ይቕረ ይኹንኪ ኢልካ ይፋንወኒ። በጃኻ ይቕረ ይኹንኪ ኢልካ ኣፋንወኒ። ብሓጢኣተይ ተናሲሐ ንዓለም ክሳነበታ ሓግዘኒ። በቃ ምኽኣል ስኢነዮ። ክልቴና ነቢዕና። ሜላት ካብ ብልቢ እየ ዝፈትዋ ነይረ። ካብ ብልቢ ድማ ይቕረ ኢለላ። ትፈልጥ ሽዑ እንታይ ኣጋጢሙ? ባዕሉ ሓቲቱ መልሲ ካባይ ከም ዝደሊ ኣተኪሩ ጠመተኒ። ሽዑ ወግዒ ጽምብል ዝወዓለሉ ናይ ደስ ደስታ ምሸት እዩ ነይሩ። ኣስናኑ እናኽመስመሳ ኣዒንቱ ንብዓት ሓጎስ ኣንጀርበባ። ኣንጻር ዝተሓናፈጸ ትርኢት ንኸእንግድ ዘገድዶ ስምዒት ከናዲ ሃሰው በልኩ። ናይ ምንታይ ጽምብል ግን ኣራም ሓወይ? ኣነ እውን ብፍሽኽታይ ንዕኡ መሰልኩ። ናይ ዕርቂ ድግስ እዩ ነይሩና። ካብቲ ዘሐጉሰኒ ድማ ብቕዱስ ቁርባን ክድምደም ምኽኣሉ እዩ። ሓጎስን ንብዓትን ብሓደ እዩ ዘቋስዮም ነይሩ። ዘይርሳዕ ተዘክሮታት፣ ተመኒኻ ዘይርከብ ዝጠዓመን ዝመቸአን ህይወት። ካብ ናይ ዓለም ጻንሖተይ እቲ ዝመቀረ ዝበሃል ምስ ሜሉ የሕሊፈዮ። ንሳ ኩሉ እያ በጃኻ። ይቕረ ምስ በልኩላ እዩ እቲ ደስታይ ዝፍልም። ብኡ ኣቢለ ድማ ኩሉ ከም ዘጋጥም ኣሚነ ንነብሰይ ይቕረ ኢለላ። ብድሕሪ እዚ ኣብቲ ምትሕድዳግ ዘሎ ጣዕሚ ብሓጎስ ኣስተማቒረዮ። ይዋኣያ ሜሉ ግን ክንዲ መዓት እያ ተሳቕያ። ዋላ ተናሲሓን ቆሪባን እንከላ ብዝገበረቶም ሕሉፍ ጌጋታት ወትሩ ተስተንትን ትቓዝን በቃ። ድሕሪ ንስሓ ብሓጢኣትካ ምጭናቕ ጽቡቕ ከም ዘይኮነ ብዙሕ ግዜ ምዒደያ። ኣበ ነብስና እውን ብቐጻሊ ይግስጻን ይምዕዳን ነይሩ። ንሳ ግን በሰልኡ ዘይሕከኽ በደል በዲለካ እናበለት ለይቲ ለይቲ ዓራትና ብንብዓት ተጠልቅዮ ነይራ። እዚ ምስ በዝሐ ጓሂኣ ናብ ምብህራርን ካልእ ሕማቕ ነገራትን ከድህበላ ክኢሉ። ንብዓት ኣራም ከም ማይ ነሓሰ ይውሕዝ ነበረ። ኣራም ሓወይ፣ ረጊእካ ክትዕልል መታን በጃኻ ንብዓትካ ኣቋርጾ። በእዳወይ መንከቡ እናጠብጠብኩ ገሰጽክዎ። ረብሸካ ዶ? እንታይ እሞ ክብለካ? በቃ ንዓለም ብትእሩም ኣካይዳ ክትጎየላ ምስ ጀመረት ምቑጻያ እንድዩ ሕዚኑኒ። ሜሉየይ። ኣኽ፣ ወይ ዓለም ትሽዓተ። እንታይ? እንታይ ትብል ኣለኻ ኣራም? ቧ! እንታይ ትብል ኣለኻ? እንታይ ድያ ኮይና ሜላት? ተርባጽ ህንጡይነተይ ርግኣት ከም ዝስእን ገበረኒ። ብቅ። ንዓይ ንበይነይ ገዲፋትኒ ዓርኪ መቓብር ኮይና ሜሉየ። ጣዕሚ ዓለም ምስ ፈንፍነት ዓለም እውን ኣይናተይን ኢኺ ኢላታ። ተፊኣታ፣ ተፊኣታ፣ ተፊኣታ። ጓሂኡ ብኡ ኣቢሉ ካብ ውሽጡ ተጎጥጒጡ ክትፋእ ኣፉ ብኣእዳዉ ዓቢሱ ብሓውሲ ልቕሶ በኸየ። ገለ ክፋል ጭንቀቱ እንተፈኾሰሉ ስምዒቱ ዝኣዘዞ ክገብር ንግዚኡ ሓደግክዎ። በቃ ሜሉ ሕጂ ብህይወት የላን። መንፈሳ ግን ኩሉ ግዜ ምሳይ ኣሎ። ተሸጊረ ርዩኒ ምስኣ እየ ዘዕልል። ምስ መንፈሳ ንዋጋዕ፣ ሓሳብ ንሓሳብ ንወሃሃብ። ኣብ ዕላልና ተስፋ ኣሎ፣ ምጽንናዕ ኣሎ፣ ምጽብባይ፣ ብዓቢኡ ድማ ፍቕሪ፣ ፍቕሪ። መልኣከ ሞት ዘይስዕሮ፣ ሓመድ ዘይደብዮ ዘለኣለማዊ ፍቕሪ፣ ፍቕሪ፣ ዘለኣለማዊ ፍቕሪ። ዛንታ መፈንጠርያ ሜላት ተፈጸመ።